ሰላም ሰላም፣ ሆፕ ሜድያ ዛራ ቻነል ተኸታተልቲ፣ ነዚ ዕለት እምበኣር ካብ ዕለት 3 ክሳብ ዕለት 13 ወርሒ 5 2021 ልዑል ዝኾነ ናይ ኣሜሪካ ልኡኽ ኣብ ቀርኒ ኣፍሪካ ዑደቱ ወዲኡ ድሕሪ ናብ ኣሜሪካ ሃገሩ ምምላስ ብናይ ኣሜሪካ ወጻኢ ጉዳያት ዝተዋህበ መግለጺ ሓበሬታ ንኽህብ እየ። ኣቐደም ኣቢለ ግን ኣብ ዝሓለፈ ብዛዕባ እዚ ልኡኽ እዚ ብጀፍሪ ፌልትማን ዝምራሕ ልኡኽ መጀመርያ ብግብጺ፣ ካብኡ ቀጺሉ ኤርትራ፣ ካብ ኤርትራ እውን ሱዳን ምብጻሕ ከም ዝገበረ ሓቢረ ነይረ። ኣብ መወዳእታ ድማ እቲ ናይ መወዳእታ ዑደቱ ኣብ ኢትዮጵያ ምስ ቀዳማይ ሚኒስተር ኣብይ ኣሕመድን ምስ ምክትል ቀዳማይ ሚኒስተር ኣቶ ደመቀ መኮንንን ከምኡ ድማ ናይ መስኖን ማይን ሚኒስተር መስፍን ስለሺ ተራኺቡ ሰፊሕ ዝኾነ ዑደት ኣካይዶም። ዝርዝር ብዛዕባ እቲ ዝተኻየደ ኣብ ኤርትራ ይኹን ኣብ ኢትዮጵያ ይኹን ኣብ ምስሪ፣ ሱዳን ግን ሓበሬታ ኣይወፀን ነይሩ። ሕጂ ግን እዚ ዑደት ኣጠቓሊሉ ንሃገሩ ምስ ተመልሰ፣ እቲ ልዑል ናይ ቀርኒ ኣፍሪካ ልኡኽ ፌልትማን ዝተላእኸ ብናይ ኣሜሪካ ወጻኢ ጉዳያት ዝተዋህበ መግለጺ ኣሎ እሞ ንዑ ሓበሬታ ክህበኩም እየ። ድሕሪ እዛ ሓጻር ናይ መሰጋገሪ መድረኽ ተመሊሰ ክምለሰኩም እየ። ድሕሪ እቲ ዝለዓለ ናይ ቀርኒ ኣፍሪካ ልኡኽ ብጀፍሪ ፌልትማን ዝምራሕ ናብ ሃገሩ ምምላስ ናይ ኣሜሪካ ወጻኢ ጉዳያት ሚኒስትሪ ብዛዕባኡ መግለጺ ሂቡ። እቲ መግለጺ ዝሃቦ ድማ ከምቲ ኣቐዲመ ኣብቲ ዝሓለፈ ግዜ ጠቒሰዮ ዝነበርኩ ናይዚ ልዑል ዝኾነ ልኡኽ ናብ ቀርኒ ኣፍሪካ ምምጻእ ነቲ ዘሎ ሽግራት ኣብ ምፍታሕ ንምሕጋዝ ድዩ ወይ ንዕኡ ናብ ዝለዓለ ናብ ናይ ቅልውላው ወይ ካሊእ መድረኽ ዘሰጋግር ኩነታት ክፈጥር ይኽእል እዩ ዝብል ዘለኒ ስግኣት ሓቢረ ነይረ። እሞ ሕጂ እቲ ብናይ ወጻኢ ጉዳይ ሚኒስትሪ ኣሜሪካ ዝተገልጸ መጀመርያ ወተሃደራት ኤርትራ ካብ ሰሜናዊ ኢትዮጵያ ክልል ትግራይ ማለት እዩ ንኽወፁ ሓቢርናዮም ኣለና ዝብል መግለፂ ከም ዘውፅኡ፣ ቀፂሉ እውን እቲ ኣብ ክልል ትግራይ ኣብ መንጎ እቲ ናይ ኢትዮጵያ ፌደራላዊ መከላኸልን ኣብ ናይቲ ክልል ትግራይን ኣብ ዝካየድ ዘሎ ናይ ኲናት፣ እሞ ካብዚ ዝተኸተለ ድማ ኣብ ልዕሊ ሰላማውያን ህዝብታት ወይ ናይ ሰላማዊ ሲቪል ዝኾኑ ህዝቢ ናይ መሰል ወዲ ሰብ ግህሰት ብዝለዓለ ይካየድ ኣሎ። ዓመፅ ናይ ደቂ ኣንስትዮ፣ ናይ ረድኤት እውን ብቕልጡፍ ንኽሳለጥ ምቹእ ዝኾነ ባይታ ኣይተፈጥረን እሞ ነዚ ኣብ መንጎ እዚ ናይ ክልል ትግራይ ዘሎ ኣንጻርቲ መንግስቲ፣ ናይ ፌደራላዊ መንግስቲ ዝግበር ዘሎ ናይ ኲናት ንዑ ጠጠው ብምባል ሓደ ናይ ስምምዕ መድረኽ ክንፈጥር ኢና ዝብል መምርሒ ከም ዘውፅኡ፣ እሞ እቲ ቀንዲ ድማ እቲ ናይ ረድኤት ኩነታት ድማ ብኣሳልጦ እቲ መንግስቲ ከመቻችእ ከም ዘለዎ፣ መንገዲ ክኸፍት ከም ዘለዎን እቲ ኣብ ናይ ክልል ትግራይ ዘለዉ ልዕሊ ኣርባዕተ ኣብ ትሕቲ ረድኤት ዝነብሩ ረድኤት ብቕልጡፍ እንተዘይመፂዎም ሓደ ዓቢ ዝኾነ ሰብኣዊ ቅልውላው ከኸትል ይኽእል እዩ ዝብል መምርሒታት ከም ዝወፀ በቲ ናይ ወጻኢ ጉዳይ ሚኒስትሪ ኣሜሪካ ማለት እዩ። ቀፂሉ እቲ ኣብ መንጎ ሱዳንን ከምኡ ድማ ምስርን ኢትዮጵያን ዘሎ ናይ ኣባይ ናይ ህዳሴ ግድብ ሽግራት ንምፍታሕ ኣብ ትሕቲ ናይ ሕብረት ኣፍሪካ ንዝካየድ ዘሎ ዘተ ክቕፅል ከም ዘሎን ኣሜሪካ ድማ ኣብዚ ጉዳይ እዚ ኣተኲራ ልዑል ጠመተ ወይ ልዑል ቆላሕታ ብምሃብ ነቲ ሽግር ክፍትሓሉ ዝኽእል መንገዲ ደገፋታ ከተበርክት ምዃና እዩ ዝሕበር ዘሎ። ካብዚ ዝተበገሰ ድማ ብዛዕባ ናይቲ ግድብ ምኽንያት ገይረን ሱዳንን ምስርን ካብቲ ዝነበረ ናይ ሕብረት ኣፍሪካ ናይ ዘተ ኩነት ወፂኦም፣ እዚ ናይ ሩባዕያ ዝበሃል ማለት ሕቡራት መንግስታት ናይ ጸጥታ ኣካልን ሕብረት ኤውሮፓን ከምኡ ድማ ናይ ኣሜሪካ ኣብ ትሕቲ ሕብረት ኣፍሪካን በዚ ክፍታሕ ኣለዎ ዝብል እምነት ስለ ዘለዎም፣ ናይ ኢትዮጵያ መንግስቲ ድማ እታ ሓንቲ መፍትሒ ዘላ ብሕብረት ኣፍሪካ ናይ ኣፍሪካ ጉዳይ ብኣፍሪካውያን ጥራይ ክፍታሕ ዘለዎ ኣብ ዝብል ናይ ዘይምስማዕ ኩነት ኣብ ዘለዎ እዋን ኣሜሪካ እቲ ክፍታሕ ዘለዎ ኣብ ትሕቲ ሕብረት ኣፍሪካ ምዃኑ ኣረጋጊጻ ኣላ። እንተኾነ ግን ንሳ እውን ኣብዚ ነዚ ዝግበር መፍትሒ ኣበርክቶ ክተቕርብ እያ። ብፍላይ ኣብ ናይ ቴክኒካዊ መዳይ፣ እዚ እውን ተቐባልነት ረኺቡ ኣይረኸበን ዝርዝር በተን ካልኦት መንግስታት ዝወፀ የለን ክሳብ ሕጂ። ኣብ ቀጻሊ ኣብ ዝመጽእ ካብኣተን ዝወፀ ሓበሬታ እንተ ደኣ ኣሎ ናባኹም ከቕርብ ምዃነይ እንዳሓበርኩ፣ ቀጺሉ ግን ኣብዚ ከምዚ ዝኣመሰለ ኩነታት ከሎ ናይ ብርጋዴር ጀነራል ተስፋዬ ኣያይለ ዝበሃል ናይ ዘመቻ መምርሒ ኣብዚ ክልተ መዓልታት ማለት ካብ ሱዳን ነቲ ናይ ትግራይ ዕጡቕ ዘሎ ሓገዛት ንኸበርክትሉ መሳርያን መድሃኒታትን ስሉጥ ዝኾነ ምስ ሳተላይት መራኸቢታትን ዘለዎ ልዕሊ 300 ዝኾኑ ዕጡቓት ክኣትዉ ኣብ ዝፈተኑሉ እዋን ብናይ መከላኸሊ ሚኒስተር ኢትዮጵያ ኣብኡ እቶም ዝማረኹ ተማሪኾም እቶም ዝደምሰሱ ተደምሲሶም ዝብል መግለጺ ከም ዝሃበ እሞ እቲ ኲናት ኣብ ክልል ትግራይ ዘሎ እንዳበርትዐን ብዝተፈላለዩ መንገዱን ነዚ ዘሎ ዝካየድ ኲናት ድማ ነቲ ሰላማዊ ህዝቢ ሃሳዩ ይብርትዕ ከም ዘሎ ብኩሉ ማዕከናት ናይ ዜናታት ይካየድ እኳ እንተሎ፣ ብፍላይ ድማ ሕብረት ኤውሮፓን ኣሜሪካን ግን ነዚ ጸቒጠን ሓደ ናይ ሓባር ናይ ኩለን ብሄረ ብሄራታት ናይ ዝርርብ ዘተ ተገይሩ ሓደ መፍትሒ ክካየድ ኣለዎ ከም ዝብል እምነት ስለ ዘለዎም፣ ብወገን መንግስቲ ኢትዮጵያ ግን ናብዚ ዝተዋህበ መልሲ የለን። እሞ እዚ እዩ ነይሩ ናይ ሎማዓንቲ። ተስፋ ገብር እዚ ሕጂ ዝካየድ ዘሎ ኣብ መንጎ ዘን ኣብ ናይ ቀርኒ ኣፍሪካ ብፍላይ ንኤርትራውያን ንሃገር ኤርትራ ስለ ዝምልከት ኣብዚ ጉዳይ እዚ ኣትኩርና ጠመታ ንገብርን ኩሉ ዝከኣለና መፍትሒ ብፍላይ ነቶም ነዚ መፍትሒ ከቕርቡ ይኽእሉ ዝብሉ ኣካላት ድማ ንኸቕርቡ ዘለኒ ትምኒት እንዳሓበርኩ፣ ሰላም ደሓን ቀንዩ። ክሳብ ብኻሊእ ቪድዮ ሒዘ ዝቐርብ። ቻው።